ኣብ ዝርርብ ወይ ኣብ ክትዕ ወትሩ ተዓዋታይ ክትኸውን፣ ክብሪ ሰባት ክትረክብን ትደሊ ዶ? ንሰብ ንምእማን ዓው ኢልካ ምጭራሕ ዘይኮነስ፣ ጥበብ ዝተሓወሶ ህድኣት እዩ ዘድልየካ። እዞም ሕጂ ዝነግረካ 10 ወርቃውያን ነጥብታት ንኣተሓሳስባኻን ኣዘራርባኻን ክቕይሩ እዮም። ቀዳማይ፣ ኩሉ ግዜ ተረጋጊዕካ ክሳብ ዝርድኣካ ስማዕ፣ ኣይትተሃወኽ። ተፈጥሮ ክልተ ኣእዛንን ሓንቲ መልሓስን ዝሃበና፣ ካብ እንዛረቦ ንላዕሊ ክንሰምዕ ስለ ዝግበኣና እዩ። ሰባት ክዛረቡ ከለዉ ቃላት ጥራይ ኣይኮኑን ዘውጽኡ ዘለዉ፣ ስምዒቶምን ድሌቶምን እውን ይገልጹ እዮም። ተረጋጊዕካ ክትሰምዕ ከለኻ፣ እቲ ሰብ ተሰሚዐ ኣለኹ ዝብል ስምዒት ስለ ዝሓድሮ፣ ንዓኻ ንምስማዕ ልቡ ይኸፍት። ብዙሓት ሰባት ገና ዘረባ ከይተወድአ መልሲ ንምሃብ እዮም ዝህወኹ። እዚ ድማ ነቲ ዘረባ ብግቡእ ከም ዘይትርድኦ ይገብረካ። ስቕ ኢልካ ምስማዕ ግን ንቑሕን ጥርኑፍን ኣእምሮ ከም ዘለካ ዘርኢ ምልክት ብስለት እዩ። እቲ ዝበለጸ ተኻታዒ እቲ ዝበለጸ ሰማዒ እዩ። ክሳብ መጨረሻ እንተሰሚዕካ፣ እቲ ሰብ ኣበይ ከም ዝጋገ ዘሎ፣ እንታይ ከም ዘሻቕሎን እንታይ ከም ዝደልን ብግቡእ ክትፈልጥ ትኽእል። እዚ ድማ ንዓኻ ጽኑዕ መረዳእታ ይትሕዘካ። ካልኣይ፣ ድምጽኻ ትሕት ኣቢልካ ተዛረብ። ዓው ኢልካ ምጭራሕ ንእዝኒ የደንቁር እምበር ንልቢ ኣየእምንን እዩ። ሓይሊ ኣብ ድምጽኻ ዘይኮነስ ኣብቲ ተቕርቦ ሓሳብ ይኹን። ምኽንያቱ ዕምበባታት ብናይ ዝናብ ህድኣት እምበር ብጨራራሕ ነጎዳ ኣይበቑሉን እዮም። ብህድኣት ክትዛረብ ከለኻ ንሰማዒኻ ንኸስተውዕል ዕድል ትህቦ። ንርእስኻ ድማ ከም በዓል ውሽጣዊ ምርግጋእን ስልጣንን ተርእያ። ዓው ዝበለ ድምጺ መብዛሕትኡ ግዜ ምልክት ድኻም ሓሳብ ወይ ናይ ስምዒታዊ ዘይምርግጋእ እዩ። ድምጽኻ ትሕት ምባሉ ንርእስኻ ክትቆጻጸራ ይሕግዘካ። እዚ ድማ ኣብ መንጎ ሰባት ናይ ምኽባር ሃዋህው ይፈጥር። ሳልሳይ፣ ምሳኻ ዝካታዕ ሰብ ናብ ወገንካ ስሓቦ። ምስ ሰባት ክትስማዕማዕ ምስ እትደሊ፣ መጀመርያ መገዲ መሕለፊ ስራሕ እምበር መንደቕ ኣይትስራሕ። እቲ ዝበለጸ ናይ ምርድዳእ ጥበብ ካብቲ እወ ዝብል ነጥቢ ምጅማር እዩ። መጀመርያ ክልቴኹም ትስማዕምዕሉ ነጥቢ ብምልዓል ናይ ምርድዳእ ሃዋህው ፍጠር። እዚ ድማ ንሰማዒኻ ጸላኢ ዘይኮነስ መሻርኽቲ ከም ዝኾንካ ንኸስተውዕል ትሕግዞ። ሓንሳብ ልቡ ምስ ዝኸፈተልካ፣ ነቲ ዘየስማዕምዐኩም ነጥቢ ብህድኣት ክተእትዎ ትኽእል ኢኻ። ሓሳቡ ከም ዝሰማዕካሉን ከም ዘኽበርካሉን ክተርእዮ ከለኻ፣ ንሱ እውን ንዓኻ ንኽሰምዐካ ግዱድ ይኸውን። ራብዓይ፣ ክፉት ኣእምሮ ይሃሊኻ። ዝርርብ ዓወት ንምጉንጻፍ ዝካየድ ኲናት ዘይኮነስ፣ ሓቂ ንምርካብ ዝግበር ሓበራዊ ጉዕዞ እዩ። ንምስዓር ጥራይ ክትካታዕ ከለኻ፣ ንኣእዛንካ ትዓጽዎ፣ ንልብኻ ድማ ተትርሮ። እዚ ድማ ካብቲ ዝሰምዐካ ሰብ ንኸይትመሃር ይዓግተካ። ክፉት ኣእምሮ ምሓዝ ማለት ሓሳብካ ንምክፋል ጥራይ ዘይኮነስ፣ ካብ ካልኦት እውን ሓድሽ ብርሃን ንምቕባል ድሉው ምዃን ማለት እዩ። ነፍሲ ወከፍ እትረኽቦ ሰብ ንዓኻ ዘይፍለጠካ ሓደ ነገር ይፈልጥ እዩ። ኣእምሮኻ ክፉት እንተኾይኑ፣ ኩሉ ሰብ መምህርካ ይኸውን። ሓሳብካ ክጋገ ከም ዝኽእል ምእማን ናይ ድኻም ምልክት ዘይኮነስ፣ ናይ ብስለትን ናይ ጥበብን ዓቢ ምልክት እዩ። ሓምሻይ፣ ነቲ ሓሳብ ብንቕሓት ተኸታተሎ። ዝርርብ ከም ጉዕዞ እዩ። እንተዘይተጠንቂቕካ፣ ናብ ዘይደለኻዮ ኩርናዕ ክወስደካ ዝደልዩ ሰባት ኣለዉ። መብዛሕትኡ ግዜ ሰባት መልሲ ምስ ዝስእኑ ወይ ጌግኦም ክኣምኑ ምስ ዘይደልዩ፣ ካብቲ ቀንዲ ኣርእስቲ ወጺኦም ናብ ናይ ውልቀ ሰብ ድኽመታት ብምእታው ኣቓልቦኻ ክሰርቁ ይጽዕሩ። ንስኻ ግን ከም ንቑሕ ሓላዊ ሓሳብካ ነቲ ዝርርብ ካብ መስመሩ ከይወጸ ናብቲ ቀንዲ ቁም ነገር ክትመልሶ ኣለካ። ብጥበብን ብትዕግስትን ናብቲ መሰረታዊ ነጥቢ ብምምላስ ዝርርብኩም ፍረ ዘለዎ ክኸውን ግበር። ሻድሻይ፣ ሕቶታት ሕተት። ሕቶታት ብዝተዓጸወ ኣእምሮ ዝኸፍቱ መፍትሕ እዮም። ኣብ ክንዲ ብርቱዕ ክትዕ እተቕርብ፣ ብጥበብ ዝተሓተ ሕቶ ንሰማዒኻ ባዕሉ ሓሳባቱ ክምርምርን ናብ ናይ ሓቂ መደምደምታ ክበጽሕን ይገብሮ። ሕቶ ምሕታት ንዓኻ ዓሚቕ ምርዳእ ክህልወካ ይሕግዘካ ጥራይ ዘይኮነስ፣ ነቲ ሰማዒኻ እውን ከም ዘኽበርካዮን ሓሳብ ክትሰምዕ ድሉው ምዃንካን የርእዮ። እቲ ዝበለጸ ተኻታዒ እቲ ዝበለጸ መልሲ ዘለዎ ዘይኮነስ፣ እቲ ዝበለጸ ሕቶ ክሓትት ዝኽእል እዩ። እቲ ዝበለጸ መእመኒ እቲ ዝበለጸ ሓታቲ እዩ። ሻውዓይ፣ ስርዓት ዘለዎም ቃላት ምረጽ። ቃላት ክዳን ሓሳባትካ እዮም። ጽፉፋትን ስርዓት ዘለዎምን ምስ ዝኾኑ ድማ ንሰማዒኻ ይስሕቡ። ትሕትናን ክብረትን ምጥቃም ማለት ድኹም ምዃን ዘይኮነስ፣ ንልቢ ሰባት እተሸንፈሉ መፍትሕ ምሓዝ ማለት እዩ። ብትዕቢት ዝተዛረበ ሓቂ እውን ከይተረፈ ንምውሓጡ መሪር እዩ ዝኸውን። ሰባት ንሓሳብካ ቅድሚ ምቕባሎም፣ ነቲ ንስኻ ዘርኣኻዮም ክብሪ እዮም ዝቕበሉ። ንሰማዒኻ ክብሪ ክትህቦ ከለኻ፣ ንሱ እውን ንዓኻ ንኽሰምዐካ ማዕጾ ልቡ ይኸፍተልካ። ክብሪ ኣብ ዘለዎ ቦታ ምርድዳእ ኣሎ። ቃላትካ መዓር ይኹኑ፣ መሪር ሓቂ እኳ እንተኾነ ንምውሓጡ ይቐልል። ሻምናይ፣ ክትሰዓር ከለኻ እመን። ጌጋኻ ምእማን ናይ ድኻም ምልክት ዘይኮነስ፣ ናይ ብርቱዕ ስብእናን ናይ ልዑል ብስለትን መለለዪ እዩ። ኣብ ሓደ ክትዕ ሓቂ ምስ ተረጋገጸት፣ "ተጋግየ ኣለኹ" ወይ "ካብዚ ሓሳብካ ተማሂረ ኣለኹ" ብምባል ካብቲ ዝገበርካዮ ጌጋ ንላዕሊ ንኽብርኻ ኣልዕል የብሎ። ንሓቂ ንምቕባል ድሉው ምዃን ካብቲ ንጌጋኻ ንምክልኻል ተጥፍኦ ከንቱ ሓይሊ ንላዕሊ ሰላምን ተኣማንነትን የምጽኣልካ። እቲ ዝበለጸ ተኻታዒ ሓሳቡ ዝሰዓረ ዘይኮነስ ንሓቂ ንምቕባል ትብዓት ዘለዎ እዩ። ንሓቂ ምስዓር ማለት ንርእስኻ ምዕዋት ማለት እዩ። ታሽዓይ፣ ነቲ ትካትዐሉ ሓቂ ብትኽክል ፍለጦ። ፍልጠት ንቓላትካ ረዚን ሚዛን ዝህብ መሰረት እዩ። ብዘይ እኹል መረዳእታ ክትካታዕ ምፍታን ኣብ ሑጻ ህንጻ ንምህናጽ ከም ምጽዓር እዩ። ብቐሊሉ ይፈርስ፣ ንዓኻ ድማ ተኣማንነትካ የስእነካ። ሓደ ሰብ ንኽተእምን ቅድም ባዕልኻ ነቲ ሓቂ ብኣጽዋሩ ብናውትን ክትመልኮ ኣለካ። መርትዖ ዘይብሉ ቃል ከም ባዶ ጥርሙዝ ስለ ዝኾነ ንሰማዒኻ ጽምኡ ኣየርውዮን እዩ። ስለዚ ቅድሚ ኣፍካ ምኽፋትካ ኣእምሮኻ ብሓቅታትን ብመረዳእታን ምልኣዮ። ቅድሚ ንሰባት ምእማንካ ሓቂ ኣብ ኢድካ ምህላዋ ኣረጋግጽ። 10ይ፣ ስቕ በሎም። ኩሉ ክትዕ መልሲ ኣየድልዮን እዩ። ኩሉ ዝተሰንዘረ ሓሳብ ድማ ቃላትካ ክባኸነሉ ኣይግብኦን። ሓደ ሰብ ብሓሶት ክካታዕ፣ ሓቂ ሸፊኑ ከደናግር ወይ ንዓኻ ንምቁጣዕ ጥራይ ክዛረብ ከሎ፣ እቲ ዝበለጸን ዝዓበየን መልሲ ስቕታ እዩ። ስቕታኻ ነቲ ሓሳዊ ሰብ ኣብ ቅድሚ ገዛእ ርእሱ ባዶ ከም ዝኸውን ይገብሮ። ንዓኻ ድማ ካብቲ ዘይጠቅም ሓሶት ነጻ የውጽኣካ። ቃላትካ ክብርቲ ዕንቁ ስለ ዝኾነት፣ ንሓቂ ክሰምዕ ንዘይደሊ ሰብ ኣይተበርክተሉ። ስቕታ ንዓሻ መልሱ፣ ንሓሳዊ ድማ መውቀሲ እዩ። እዞም ነጥብታት እዚኦም ብስምዒት ዘይኮነስ ብምኽንያት ንሰብ ክተእምንን ኣብ ክትዕ ክትዕወትን ትኽእል ኢኻ። ንሎሚ ዘዳለኹልኩም መደብ እዚ ይመስል። እዛ ቪድዮ ጠቓሚት ኮይና እንተረኺብኩማ ላይክ ክትገብሩ ኣይትረስዑ። ንቐጻሊ ተመሳሳሊ ትሕዝቶታት ንምክትታል ድማ ሰብስክራይብ ብምግባር ስድራ ቤትና ኩኑ። ዝኾነ ርእይቶ ወይ ሕቶ እንተሊኩም ኣብ ኮሜንት ሴክሽን ጸሓፉለይ። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም።